سلام كما يتقنيو فتوات كبرات تخطاتلتي SBS تقرينيا نساعة تدالو زيناتات النهو فلما رأستاتهم كنقدم قبنات كينات تقراي زمرمر قجلك إلاتات كوميشن سواء مسالات حدو شابو انبر ممراس أفليتو لعلوة وكلت منغسي إثيوبيان تقراين أب نايروبي ذاتي لو ኣብ ኤርትራ ካብ ዘሎ ወተሃደራት ሶማልያን ዓዶም ምምላስ ከም ዝጀመሩ ተገሊጹ መንግስቲ ኢትዮጵያ ኣብ ሃገሩ ተዓጊቶም ዝነበሩ ወተሃደራት ጅቡትን ዓዶም ከም ዝመለሰ ሓቢሩ ዝብሉ ነስዓት ተዳለው ዜናታት እዮም ምሳና ጸኒሕኩም ክትከታተሉ ብኽብሪ ንዕድም ገበናት ኩናት ትግራይ ዝምርምር ጉጅለ ክኢላታት ኮሚሽን ሰብኣዊ መሰላት ሓዱሽ ኣቦ ወንበር ምምራጽ ኣፍሊጡ بايتو سباو مسالات ودو حبرات هاجرات نتياب كوينات تقراي استفاdsam جهساتات زمرمر قجلة كيلاتات حدوش هابو منبر ممراتو قليسولو اتي بيت مخريت مالي عسد خلطت حساس كلتاجن عسد حموشتنا قوصاصر هاجزاو زوص مجلسي تنزانياوي محمد شاندو عثمان حدوش هابو منبر كوينو كم استمزز حبيرو اتا حدوش هابو منبر استمزز اتا نتي كوميشن اتمرح زنبرت كينياويت كاري بيتي مورينجي كابسلت انا دحر مورادا كم زخونون افليتلهم اتمغلصي كاري بيتي نمنتاين معازن كم زوردت زملكت زهابو زرزر حبريتا يلن تنزانياوي طبقان لعلواي دانيا بيت فردي نبرن محمد چاندي سالسا بومبرت كوميشن كوين يتمريط زلو اتياب ኢትዮጵያ وان كينات تግራይ استفاdsam ገሰት ዓለም ለኻው ሰብኣዊ መሰላት ሕግታት ስደትን ካልኦት ገሰታትን ንምጽራይን ነጻ ምርመራን ምካየድን ዝተመስረተ ጉጅለ ኣወርሕ መስከረም ናይዚ ዓመት ናይ መጀመርታ ምርመራ ውጽኢቱ ዘርጊሑ ነይሩ ኣብተን ክልተ ዓመት ዝቐጸለ ደማዊ ኩናት ዓመጽ ጾታዊ መጥቃዕቲ ጅምላዊ ቅትለትን ጥምየትን ኣብ ልዕሊ ሰላማውያን ሰባት ከም ኣጽዋር ምጥቃም ከም ዝተፈጸመ መርትዓውታት ከም ዘለዎ ጸብጻብ ናይቲ ኮሚሽን ኣቃሊዑ እቲ ኮሚሽን ዞም ጥሕሰታት ገበናት ኩናት ከምኡን ገበናት አንጻር ሰብኣውነት ምዃኖም ከም ዝኣምን እውን ሓቢሩ ነይሩ መንግስቲ ኢትዮጵያ ንጸብጻብ እቲ ኮሚሽን ከም ዘይቀበሎ ኣብቲ ዋና ኣፍሊጡ ኢትዮጵያ ኣህጉራዊ ምርማሪ ንምጥያሽ ዝተወሰነ ውሳነ ሓዊሱ عدمت كوميشن منو حكت قاون كم سنه زفلطيو ات كوميشن جن حدوش مرحي مزيزو حجون مرمرو كم زقصل يفليط زلو لعلوة وكلت منغستي إثيوبيا أن تقراي ناب نايروبي ذاتي لو اتي كابت مال ربع 10 خلت حساس كلتشن 15 جز كساب عرو كم سالت زتقلص ذاتن تغبرات يابدو افريكا بريتوريا سفصم سممع زلاق مقرات تصابون اب نايروبي زقصله سممع تغبارن زملكت كم زخونه تغليصلو ابتن سلسته معلتات صنح ذاته كلتي اموغناتا تغبابرا مفتاح عدقي كمون حبرت افريكان زكايدو ناي تغبرا قصصر زدلو نطوتاتا فصاصما تزراريبم كصدقو تصويت يغبار ابز حلف ورحي دحري بريتوريا بنايروبي ابستخايد زته كلتي اموغنات غونصدو كبلو سبا حجز كاتو مسلتاو اغلغلوتات كملسو سراويت تግራይ ዕጥቆም ክፈትሑን ማዕረማዕሩ ሓይልታት ወጻኢ ማለት ናይ ኤርትራን ናይ አምሓራን ካብ ትግራይ ክወጹ ሰራዊት ምክልኻል ኢትዮጵያ ድማ ኣብ ዝተፈላለዩ ከባብታት ትግራይ ክሰፍር ከም ዝተስማምዑ ዝከርዩ እንተኾነ እቲ ስምምዕ ናብ ክልተ ወርሒ ዝጽጋዕ እኳ እንተሃለወ ኣብ መሬት ግን ዘለዉ ለውጥታት እውን ተዓናቐፉ ከም ዘለዉ እዩ ክልቲኦም ብዘውጽዎም ዘለዉ መግለጽታት ክገልጹ ዝረኣዩ ዘለዉ ኣብ ኤርትራ ካብ ዘለዉ ወተሃደራት ሶማልያ ንዓዶም ምምላስ ከም ጀመሩ ተሰሚዑ ኣብ ኤርትራ ብዝተፈላለዩ ወተሃደራዊ ዓውዲ ክስልጡኑ ካብ ጸንሑ ኣስታት 5000 ሰራዊት ሶማልያ ነተቐዳማይ ጉጅለ ሰራዊት ዝጸዓነት ነፋሪት ኣብ መቃድሾ ከም ዝዓለበት መንግስቲ ሃገር ገሊጹሎ ይኹን እምበር ሚኒስትር ምክልኻል ሶማልያ ዓብድልቃድር መሐመድ ኑር ክንደይ ዝኣኽሉ ሰራዊት ከም ዝኣተው ዝርዝር ሓበሬታ ክህብ ኣይደልን ከም ዝበለ ቢቢሲ ጸብጺብሎ እቲ ቁጥሪ ክነግረኩም ኣይደልን እንተኾነ እቲ ኣብ ኤርትራ ክስልጥን ጸንሐ ሰራዊት ሶማልያ حزب سوماليان منغس فيدرالن كمون كلتا غزي ناب إيرترا زخده بريزيدنت حسن شيخ محمدن بزغبر وصعري سلطنو زازيمو قدماي كفال اتيوم አለው ይልሎ حلوات زوم وتحدرا سوماليا بإيرترا أزرارو كوينو كم تصنح زفلتيو مختل حلافي هاجراو دحن سوماليا نبر عبد السلام قولد ኣብ ኤርትራ ወተሃደራዊ ስልጠና ክወስዱ ዝጸንሑ ስልጠናኦም ዝወዱ በማይ ዝغصሩ ሶማልያውያን ኣብ ትግራይ ኣብ ዝተኻየደ ኩናት ከም ዝተሳተፉን ብዙሓት ከም ዝሞቱን ኣብ ዝሃቦ ቃል ምሕተት ሓቢሩ ነይሩ ብድሕሪኡን ፕሬዝደንት ሶማልያ ንምምላስቶም ወተሃደራት ሓገዝ ኣሜሪካ ከም ዝሓተተ ክግለጽ ጸኒሕሎ ሕጂ እቶም ሓይልታት ኣብ ገለ ከባብታት ተሃገር አንጻር አልሸባብ ኣብ ዝካየድ ስርሒታት ክሳተፉ ምዃኖም ሚኒስትር ምክልኻል ሶማልያ ኣፍሊጡሎ
ኣምላኽ እንተፈቒዱ ኣብ ዝሓፀረ እዋን ኣብቲ ሃገር ንዝርከቡ ሓይልታት ንምጥፋእ ኣብ ዝግበር ስርሒታት ክሳተፉ ተስፋ ገብር ኢሉ ብተወሳኺ እቶም ኣብ ኤርትራ ዝሰልጠኑ ሰራዊታዊ ዝመጽእ መዓልትታት ኩሎም ናብ ሃገሮም ክምለሱ ተስፋ ከም ዘሎ ኣተንቢሁ እቲ ቀዳማይ ክፋል ኣብ ሃገር በፂሑሎ ዝተረፈ ድማ ኣብ ዝቕፅሉ መዓልትታት ክኣቱ እዩ ኣብ ዝተመደበሎም ስራሕ ድማ ክሳተፉ እዮም ክብል መብርሂ ይብሎ ኣብ ኢትዮጵያ ተዓጊቶም ዝነበሩ ወተሃደራት ጅቡቲ ተለቒቖም መንግስቲ ኢትዮጵያ ዕጡቓት ጅቡቲ ኣብ ሃገሩ ንኣዋርሕ ተዓጊቶም ድሕሪ ምጽናሕ 6ኦም ንጅቡቲ ተፈቲሖም ከም ዝተውሃቡ ሚኒስትሪ ጉዳያት ወጻኢት ሃገር ኣፍሊጡ ኣሎ ዋና ጸሓፊ ዋና ዳይሬክተሮት ጀነራል ጉዳይ ኣፍሪካ እቲ ሚኒስትር ኣምባሳደር ፍስሓ ሸዋል ኣብ ዝሃቦ መግለጺ መንግስቲ ምስ ክልል ዓፋር ብምትሕባር ፍሩድ ዝበሃል ዕጡቕ ጉጅለ ኣብ ኢትዮጵያ ዓጊትዎም ጸንሐ 6 ወተሃደራት ጅቡቲ ክልቀቕ ገይሩ ኢሎም ኣለዉ መንግስቲ ኢትዮጵያ 6 ወተሃደራት ብሰላማዊ መገዲ ክፈትሖም ከም ዝኽኣለ ዝሓበሩቶም ኣምባሳደር ኢትዮጵያን ጅቡትን ጸገማት ጸጥታ ንምፍታሕ ብሓባር ክሰርሓ ከም ዝኾና እውን ገሊጾም እዮም እቲ ዕግታ ካብ ዝፍጸም 4 ኣዋርሕ ዘቑፀረ ኮይኑ እቶም ወተሃደራት ኣብ ቀረባ መዓልትታት ከም ዝተፈትሕዩ መንግስቲ ኢትዮጵያ ኣፍሊጡ ዘሎ ክቡራ ተኸታተልቲ ኤስቢኤስ ትግርኛ ነሰዓት ተዳለወ ዜና ዝመስል ብሰናት ጸኒሕኩም ስለ ተኸታተልኩም ኣዝና ነመስግን ኣብ ዝቕጽል ብኻልእ ትሕዝቶ ክንራኸብ ኢና ክሳብ ሽዑ ሰሰናይ ንምንኤልኩም